ሰላም ክቡራን ተኸታተልቲ ዓይጋ ኒውስ ንሎሚ ዝሓዝናዮም ውዕያት ዜናታት ሓበሬታ እናሒዝናልኩም መፂና ኣለና ንኽትከታተሉና ብኽብሪ ንዕድም። ብመጀመርታ ንኹሉ ኣማነ ክርስትና እንቋዕ ንበዓል ትንሣኤ ኣብፅሑኩም ኣብፅሓና ብምባል ፓትርያርክ ቤተክርስትያን ኦርቶዶክስ ተዋህዶ ቤተክርስትያን ብፁዕ ቅዱስ ኣቡነ ማትያስ ንበዓል ትንሣኤ መልእኽቲ እንቋዕ ኣብፅሑኩም ኣመሓላሊፎም። ካብ ሞት ሓጢኣት ኣድሒኑ ኣፍ ደገ ትንሣኤ ዝኸፈተልና ጎይታና ኢየሱስ ክርስቶስ እንቋዕና ብርሃነ ትንሣኤኡ ብሰላም ኣብፅሓና ክብሉ ገሊፆም። እቶም ፓትርያርክ ኣብ ዘመሓላለፎ መልእኽቲ ናይ ጎይታና ሞትን ትንሣኤን ድንገተኛ ዘይኮነስ ዓለም ዝድሕነሉ ብሕታዊ መንገዲ ቤዛነት ምዃኑ እዚ እውን ብፈቓዱ ዝተፈጸመ ምዃኑ ኣብሪሆም ናይ ወዲ ሰብ ናይ ሓጢኣት ዕዳ ዝድምስስ ብቤዛዊ መስዋዕትነት ምዃኑ ነዚ ዝምጥን ሰብ ስለ ዘይተረኸበ ጎይታ ንዓርሱ መስዋዕቲ ገይሩ ብምቕራብ ንዓና ካብ ናይ ሞት ቅፅዓት ነፃ ጌርና ኢሎም ምእመናን ናይ ትንሣኤ ሰባት ብምዃን ብመንፈስን ብሞራልን ብምዕባይ ብርሃን ዓለም ክኾኑ ከም ዝግብኦም እምበር መሳርሕታት ናይ ጸሎማት ሓይሊ ክኾኑ ከም ዘይግባእ ጻውዒት ኣቕሪቦም። ክርስቲያናት ነቲ በዓል እንተኽብሩ ኣብ ዝተፈላለዩ ጸገማት ንዘለዉ ወገናት ጸሞም ከይውዕሉን ካብ ዘለና ኣካፊልና ንዝጠመዩ ብምብላዕን ብምስታይን ከምኡ እውን ንዝዓረቑ ብምልዋስ ናይ ዕለት ትንሣኤ ደስታ ተኸፈተ ንክኾኑ ብምግባር ክርስቲያናዊ ግቡእና ክንዋፅእ ኣለና ክብሉ መልእኽቲ ትንሣኤ ኣመሓላሊፎም። ናብ ቀጻላይ ዜናና ንሰግር ድማ ፕረዚደንት ሌተና ጀነራል ታደሰ ወረደ ሎሚ ዕለት እቶም 9 ናይ ምኽትል ስትራቴጂክ ኮሚቴ ኣመራርሓ ቀሪቡ ንምንታይ ስልጣን ካብ ሸዋ ተቐቢልካ መፂኻ ንምንታይ ኣባይታ ዘየለ ዓመታዊ ሪፖርት ኣቕሪብካ ምስ ሕወሓት ከይተነጋገርካ ናብ 4 ኪሎ ንምንታይ ከይድካን ካልኦት ተዛመድቲ ሕቶታትን ቀሪቡሉ ሌተና ጀነራል ታደሰ ወረደ ድማ ዶክተር ኣብርሃም በላይ ብስልኪ ደው ኢሉ ተናዊሑልካ ኣሎ እምበር ኣነ ዝፈልጦ ዝተዋሃበኒ ተነገረኒ ስልጣን የብለኒ ኢሉ ከም ዝኽሓድን ስልጣን እውን ከም ዘይደልን ተዛሪቡ ይብል እቲ ምንጭታት ሽኹም እቶም ምንጭታት ተኣምራቱ እንዳቐጸለ እዩ። ፕሬዚደንት ጀነራል ታደሰ ወረደ ምስሌነ ሸዋ ብልጽግና ኢኻ ካብ ሕዚ ጀሚርካ ንትግራይ ፕሬዚደንት ኮይንካ ኣይትመርሕን ዝብል ውሳኔ ሓሳብ በቲ ጉጅለ ተዋሂብዎ እዩ። እቲ ዝኸውን ፖለቲካዊ ድራማታት ትግራይ ቀጻሊ ንሪኦ ንሰምዖን ይኸውን። እቲ ፖለቲካዊ ጥጥ ግን ብዝበለፀን እናተጠናኸረ ይኸይድ ከም ዘሎ ምንጭታት ካብ ትግራይ እናሓበሩ ይርከቡ። ኣብ መንጎ ሱዳን ኢትዮጵያን ዘሎ ወጥሪ ይቕጽል። ሱዳን ንኽልተ ዲፕሎማስያኛታት ኢትዮጵያ ካብ ሃገራ ንኽወፁ ኣዚዛ። ኣብ መንጎ ጎረባብቲ ሃገራት ሱዳንን ኢትዮጵያን ዘሎ ዲፕሎማስያዊ ዝምድና እናገደደ ኣብ ዝኸደሉ ዘሎ እዋን መንግስቲ ሱዳን ንኽልተ ላዕለዎት ዲፕሎማስያኛታት ኢትዮጵያ ዘይተደልዩ ሰባት ብምባል ኣብ ውሽጢ 72 ሰዓታት ካብ ሃገሩ ንኽወፁ ትእዛዝ ኣመሓላሊፉ። እዚ ስጉምቲ እዚ ዝተወሰደ ኢትዮጵያ ንኽልተ ላዕለዎት ዲፕሎማስያኛታት ሱዳን ካብ ኣዲስ ኣበባ ንኽወፁ ካብ ዝሃበቶ ተመሳሳሊ ትእዛዝ ስዒቡ ዝወፀ ግብረ መልሲ ምዃኑ ተፈሊጡ ኣሎ። እቲ ምሳሓብ ድማ ዝያዳ እቲ ወጥሪ ዝገደደ ዝገብሮ ወታደራዊ ኣዛዚ ሱዳን ጀነራል ዓብዱልፈታሕ አልቡርሃን ንሓይልታት ቅልጡፍ ደገፍ RSF ኣብ ሱዳን ኣብ ዝካየድ ዘሎ ውግእ ኢትዮጵያ ሓገዝ ትገብራላ ኢሉ ብምኽሳስ እዩ። ኢትዮጵያ ድማ በቲ ዝቐረበላ ክሲ ዝተሰማዕ ቅሬታ ብምግላጽ መጀመርታ ንዲፕሎማስያኛታት ሱዳን ንኽወፁ ኣዚዛ ነይራ። ወሃቢ ቃል ሚኒስትር ወፃኢ ሱዳን ከም ዝገለጾ እዚ ናይ ምብራር ስጉምቲ ንሃገራዊ ድሕነት ሱዳን ንምሕላው ዝተወሰደ ስጉምቲ እዩ። ብኣንጻሩ ሚኒስተር ወፃኢ ጉዳያት ኢትዮጵያ እቲ ብወገን ሱዳን ዝቐረበ ክሲ መሰረት ዘይብሉ ብምዃኑ ኢትዮጵያ ኩሉ ግዜ ኣብ ሱዳን ሰላም ንኽሰፍን ክትፅዕር ከም ዝጸንሐት ይገልጽ። እዚ ተፈጢሩ ዘሎ ዲፕሎማስያዊ ቅልውላው ነቲ ድሮ ብሰንኪ ግድብ ህዳሴ ምስሓብ ደቡብን ፋሽጋ ዝልሕልሕ ዝነበረ ዝምድና ክልቲአን ሃገራት ናብ ዝገደደ ደረጃ ክወርዱ ከም ዝኽእል ተንተንቲ ፖለቲካ የጠንቅቑ ኣለው። ላዕለዎት መራሕቲ ኣሜሪካን ኢራንን ንታሪኻዊ ናይ ሰላም ዘተ ናብ ፓኪስታን ኣምሪሖም። ምክትል ፕሬዚዳንት ኣሜሪካ JD ቫንስ ኣብ መንጎ ኣሜሪካን እስራኤልን ኢራንን ዘለዎ ውጥሪ ንምህዳእ ናብ ኪናት ንምዕራፍ ኣብ ዝግበር ዘተ ንምስታፍ ናብ ከተማ ኢስላማባድ ፓኪስታን ኣትዮም። ምክትል ፕሬዚዳንት ቫንስ ናብ ፓኪስታን ቅድሚ ምብጋሶም ንጋዜጠኛታት ኣብ ዝሃቦ መግለጺ ምስ ኢራን ዝግበር ዘተ ውፅኢታዊ ክኸውን እዩ ዝብል ተስፋ ከም ዘለዎም ገሊፆም። ፕሬዚዳንት ትራምፕ ነቲ ዘተ ዝምልከት ንጹር መምርሒ ከም ዝሃቦም ዝጠቐሱ ቫንስ ኢራን ብቕንዕና ንምዝርራብ ድልውቲ እንተኮይና ንሕና እውን ኢድና ብምዝርጋሕ ድልዋት ኢና ኢሎም። እንተኾነ ግን ኢራን ንዘተ ተንኮልን ወይ ግዜ ንምዕዳግ ክትጥቀመሉ እንተደልያ ልኡኽ ኣሜሪካ ከም ዘይቕበሎም ኣጠንቂቖም እዮም። በቲ ሓደ ገጽ ድማ ብኣፈ ጉባኤ ፓርላማ ኢራን መሐመድ ባጊር ጋሊባፍን ሚኒስተር ወፃኢ ዛዕባታት ዓባስ ኣረካችን ዝምራሕ ልኡኽ ኢራን ናብ ዋና ከተማ ኢስላማባድ ከም ዝኣተወ ተሓቢሩ ኣሎ። እቲ ዘተ ገጽ ንገጽ ይኹን ወይ ብደላሎ ኣቢሉ ይካየድ ክሳብ ሕጂ ብወግዒ ዝተፈለጠ ነገር የለን። ቀንዲ ዕላማ እዚ ዘተ ብኡ ንብኡ ናብ ስምምዕ ንምብጻሕ ዘይኮነስ ንነዊሕ እዋን ዝጸንሕ ሰላም ክመጽእ ዝኽእለሉ ናይ ሓባር ነጥብታት ንምድላይ ናይ ሰላም ዘተታት ንቕጽሉ ባይታ ንምጥሓን እዩ። ቀዳማይ ሚኒስተር ፓኪስታን ሻህባዝ ሸሪፍ ነዚ መስተንግዶ ንመላእ ዓለም ሙስሊም ኩርዓት እዩ ክብል ዝገለጹ ክኸውን ከሎ ኣብታ ከተማ ልዕሊ 10,000 ኣባላት ሓይሊ ፀጥታ ተዋፊሮም ጽኑዕ ሓለዋ ይገብሩ ከም ዘለዉ ተፈሊጡ ኣሎ። ክቡራንን ተኸታተልቲ ዓይጋ ኒውስ ንሎሚ ዝሓዝናዮም ዜናን ሓበሬታን እዚኦም ይመስሉ ነይሮም። ምሳና ብምጽናሕኩም ብምምስጋን ኣብ ቀጻሊ ብሓደሽቲ ሓበሬታታት እስካብ ንራኸብ ንሚድያናና ላይክ፣ ሳብስክራይብ፣ ሼር ብምግባር ቤተሰብ ዓይጋ ሚድያ ይኹኑ።